ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ንሎሚ ፍልይ ዝበለ ትሕዝቶ ኢና ሒዝናልኩም ቀሪብና ዘለና። ክሳብ ፍጻመ ትሕዝቶና ምሳና ክትጸንሑ ብኽብሪ ንዕድመኩም። ናይ ሎሚ ፍሉይ ትሕዝቶ ኣብ ታሪኽ እሞ ኸኣ ኣብ ንጹሃት ኤርትራውያን ዝግበር ዝነበረ ግፍዒ ብጸላኢ ዘተኩር ይኸውን። እዚ ዘለናዮ ከባቢ፣ ከባቢ ቁሸት እዩ፣ ኣብ ዞባ ማእከል ዝርከብ ከባቢ እዩ። ብጸዋውዓ ናይቲ ዓዲ ድማ ጸዳዱ ተባሂሉ እዩ ዝፍለጥ። ጸዳዱ ቅድሚ ቦታ ናይ ንጹሃት ኤርትራውያን ጋህሲ ምዃኑ ካብ 78 ክሳብ 91 ማለት እዩ። ቅድሚኡ ናይ ሕርሻ ቦታ እዩ ነይሩ። ሕጂ እውን እቲ ከባቢ ናይ ሕርሻ ቦታ ኮይኑ ከምዚ ትርእይዎ ዘለኹም ልሙዕ ቦታ እዩ ዘሎ። ንሎሚ ኣብዚ ተቐቢሮም ዘለዉ ብእሱራቶም ካብ ቤት ማሕቡስ ማርያም ግቢ፣ ከምኡ እውን ሰምበል፣ ከምኡ እውን ካብ ካልኦት ካብ ሓዝሓዝ እናውፅኡ ወተሃደራት ደርግ ወይ ከዓ ካድራት ደርግ እናመርመሩ ኣብዚ ዝቐትልሉ ዝነበሩ እዮም። ብዙሓት ኣማኢት ኤርትራውያን ድማ ኣብዚ ተቐቢሮም ኣለዉ። እቲ ቦታ በብሓደ ክንሪኦ ኢና። ብዛዕባ እዚ ፍጻመ እዚ ንኸብርሁልና ኣብዚ ሸሞንተ ሰባት ዓዲምናዮም ኣለና። ዕድሜና ኣኽቢሮም ኣብዚ ብምምጽኦም ብስመይን ብስምኩምን ኣመስግኖም። እዞም ዓዲምናዮም ዘለና ኣቶ ብርሃም መረስዕ ወልደጋብር ዕድመ 76 ዓመት፣ ኣቶ መንግስተኣብ ክፍለየሱስ ኣርኣያ፣ ኣቶ ማረ ተዛረ ገብረየሱስ፣ ኣቶ ኣዋጅ ብርሃነ፣ ኣቦይ ተስፋዝጊ ኣባይ፣ እዚኦም እውን ዕድሚኦም 86 ዓመት እዩ። ኣቶ ኣለምሰገድ እምሃጼን፣ ኣቶ ረዘነ ሸቃ ወልደማርያም፣ ከምኡ እውን ኣቶ ዑቕባጋብር ተኽለ ዝተባህሉ እዮም። ደጊመ እውን ዕድሜና ኣኽቢርኩም ኣብዚ እቲ ትፈልጥዎ ህዝቢ ክፈልጦ ኣለዎ፣ ታሪኽ ወለዶ ክፍለጥ ኣለዎ ኢልኩም ኣብዚ መጺኹም ፍቓደኛታት ኮይንኩም ግዜኹም ሰዊእኹም ምምጻእኩም ብስመይን ብስም ተኸታተልትን ኣዝየ ኣመስግነኩም። ብቐጥታ ናብቲ ትሕዝቶና ክንከይድ ኢና። ምናልባት በቦይ ኣብርሃም መረስዕ ክጅምር። ኣቦይ ኣብርሃም መረስዕ ወልደጋብር፣ ዕድሜኹም 76 ዓመት እዩ። ወዲ ቁሸት ኢኹም፣ ወዲ ዓዲ ኢኹም። እስከ ኣብዚ ቦታ እንታይ ኢኹም ትርእዩ ነይርኩም? ልክዕ እዚ ቦታ እዚ ብሓቂ ጸላኢ ደርጊ ኣብዛ ትርእይዋ ዘለኹም ቦታ እዚኣ ሰለስተ፣ ሓንቲ ጓል ክልተ ወዳት መጀመርታ ብኢዶም እዮም ዝኹዕቱ ነይሮም። ሰለስቲኦም ኣብዚ ኣምጺኦም ረሺኖሞም። ንሕና ባዕሎም እቶም ዝሞቱ ድዮም ዝኹዕቱ? እቶም ጦር እቶም ጦር ይኹዕትሎም። ጦር ይኹዕትሎም። ክኹዕትሎም ከለዉ 11 ይኹዕትዋ፣ ፋዱስን ፈረቓን ከኣ መጺኦም ኣብዚኣ ይርሽንዎም። እቶም ዝርሸኑ ኣበይ ኮንኩም ትርእይዎም ነይርኩም? እቶም ዝርሸኑ ካብዛ ዘለናያ 50 ሜትሮ ትኸውን። ንሕና እዚ ግራት እዚ ሕርሻ እዩ ነይሩ። ኣብዚ ንሓርስ ንጽሂ፣ ጣፍ ንጽሂ፣ ስርናይ ንጽሂ፣ ስገም ንጽሂ፣ ንዓጽድ። ኣብዚ ሰዓት እዚ፣ ኣብዚ ዝበልኩኻ ሰዓት 11 መጺኦም ፋዱስን ፈረቓን ከኣ ረሺኖሞም ኸዱ። ንሕና ተሓቢእና ኢና ንርእዮም እምበር፣ ክመጹ ከለዉ ስጋብ ድኹዕቱ ኣይሰጉናን እዮም። ተዃዒታ ምስ ተወደአት ክርሽንዎም ምስ ኣምጽእዎም፣ ጻዕዳ ሻሽ ኣብዛ ገጾም ይገብሩሎም፣ በዚኣ ገይሮም መጺኦም ኣብዚኣ ክርሽንዎም ከለዉ ግን ወተሃደራት ተዛሕዮም ንዓና ይሰጉና። ብዙሕ ኣይንኸይድን ኢና፣ ካብዚኣ 100 ሜትሮ ትኸውን ተፈሊና፣ ኣቦታት፣ ኣዴታት፣ ኩላቶም ዋላ ጓሶት፣ ኩሉ ሰብ ይነብዕ ይበኪ። ስለዚ ንሕና ምስ ረሸንዎም፣ ረሺኖሞም ኸዱ፣ ንሕና ከኣኒ ኣብ ሕርሻና ወይ ኣብ ጻህያይና ንምለስ። ግን ኩሉ እቲ ሰብ ኣብ ብኽያት እዩ ዝውዕል ነይሩ። ሓመድ ይደፍንዎም ዶ ነይሮም? ይደፍንዎም። ሻዕ ሻዕ ድዮም ይደፍንዎም? ሻዕን ሻዕን ይደፍንዎም። ግን ብዙሕ ኣይደፍንዎም። ኣብኡ ከሎ ፈይፈይ ኣቢሎምሎም እዮም ዝኸዱ። ስጋብ ኣኻልብ መጺኦም ደውጽእዎም ሰዓታት እውን ኣሎ። ብማሕረስ እውን ደውጽእዎም ኣቦታት እውን ኣለዉ። ሕጂ እቶም እሱራት ክመጹ ከለዉ፣ ኣእዳዎም ኣእጋሮም እሱር ድዩ? ብማዕዶ ትርእይዎ እስከ ቁሩብ ተስፋ። ብማዕዶ ንሪኦም፣ ንሳቶም ኣእዳዎም ገሊኣቶም ሰንሰለት ይገብሩሎም፣ እዚ ኣብ ኢዶም፣ ክሳዶም ከኣኒ ጻዕዳ ሻሽ እዮም ዝገብሩሎም። ሻሽ እዮም። ከም ቆቢዕ ማለት ከም ቆቢዕ ተሸፊኖም። ሻሽ ጻዕዳ እዮም ዝገብሩሎም ኣብዚኣ። ኣብዚኣ ክቐትልዎም ከለዉ ግን ንሳቶም እንታይ እዮም እዚኣቶም፣ እንታይ ፍጥረቶም ኢና ንሕና ንብል? ኣቱም ኣእዱግ፣ ኣቱም ከረንፍ፣ ንሕና ምእንቲ ሃገርና፣ ምእንቲ ናጽነትና ኢና፣ ናጽነትና ክንረክብ ኢና። ኣጆኹም ጓሶት፣ ኣጆኹም ኣቦታት፣ ኣጆኹም ኣዴታት ኣይትንብዑ እንዳበሉ እዮም ህይወቶም ባዕሎም ዝቕተሉ። ስቕ ኢሎም ኣይቕተሉን። ብኣብርሃም መረስዕ፣ ንስኹም ሕጂ ወዲ 76 ዓመት ኢኹም። ወዲ ክንደይ ነይርኩም ትኾኑ እቲ ሽዑ ትርእይዎ ዝነበርኩም? ሓንቲ ፍጻመ ድያ እዚኣ ዋላ ብተደጋጋሚ ትርእይዎ ዝነበርኩም? ብተደጋጋሚ መዓልቲ ኢና ንሪኦ። ኣነ ካብዚ ዓዲ ወፂአ ኣይፈልጥን እየ። ካብ ድፍጠር ስጋብ እዛ ዘለኹዋ ሰዓት ካብዚ ዓዲ ወፂአ ኣይፈልጥን እየ። ኣቦይ ሓረስታይ ነይሩ፣ ኣነ ኸዓ ሓረስታይ እየ። ስለዚ ኣብቲ ሕርሻ ትገብርሉ ከምዚ ዓይነት ብተደጋጋሚ ትርኢ ነይሩ? ብተደጋጋሚ መዓልቲ እዚኣ ኩነ እዚኣ ግራህና፣ እዛ ክነወይቲ ግራህና እያ ነይራ። ግራህና ነይራ፣ ንሕና ስርናይ ንዘርኣ፣ ጣፍ ንዘርኣ፣ ኩሉ ንዓፅዳ ነኺዳ፣ ኩሉ ግዜ ክርሽንዎ እንከሎ ከዓ መዓልታዊ ንሪኦም። ምስ ረሸንዎም ናብዚ ቦታ እዚ ትቐርቡ ዶ ነይርኩም ትመፁ? ምስ ኮዱ። ምስ ኮዱ ትርእይዎ? ምስ ኮዱ ንሪኦ። ግን ተደዊ እንታይ ንገብሮ ንሕና? እናፈራሕኩም ዲኹም ትርእይዎ ዋላ እንታይ ትገብሩ? እናፈራሕና። ደፊርና ንሪኦ። እዚ ከባቢ እንታይ ይብል? ኣቦታት ኣለዉ፣ ኣዴታት፣ ምኽንያቱ ደቅኹም፣ ኣሕዋትኩም፣ ወለድኹም እዮም እቶም ዝርሸኑ ዝነበሩ እሞ እንታይ ትብሉ ነይርኩም? ንበኪ፣ ንበኪ፣ ኣቦታት በኽዩ፣ ኣዴታት በኽያ፣ ዋላ ጓሶት በኽዩ፣ ንውጭጭ፣ ኩሉ ሰብ ይበኪ። ግን ክርሸኑ ከለዉ እኮ ነዚኦም ዝርሽንዎም ካሊኦም፣ እቶም ንዓና ዝሰጉና ከዓ ካሊኦም ወታደራት። እኒኦ ኣባርሩኹም። ኣባረሩና። ንሕና ንባረር፣ ምስ ቀተልዎም፣ ምስ ረሸንዎም ግን፣ እሳቶም ይኸዱ፣ ንሕና ከዓ ንምለስ ኣብ ናብራና። ንሪኦ እውን እቲ መቃብር ብስርዓት ንሪኦ። ግን ተቐቢሩ ስለ ዝኾነ ከነውፅኦ ኣይንኽእልን ኢና። ብሕጊ ዓዲ እውን ኣብዚ ኣኽላባት ይኹኑ ሰብ ይኹን ከይዛወር ዳኛ ዓዲ ከልኪልዎ ነይሩ። ይኸልክለኩም ነይሩ። ከልክለና ነይሩ። ሕጂ ኣብዚ ዝተረሸኑ ክንደይ ይኾኑ? ንኣብነት ንስኹምሲ ሓደ መዓልቲ ከም ዝበልኩሞ ሳልሳይ ርእሳ ሓንቲ ጓል ኣንስተይቲ ክልተ ወዳት ኢልኩም እንተዘይተጋግየ፣ ካልእ ግዜ ከምኡ ዝረኣኹሞ ኣሎ ዶ? ቁፅሪ ዘይብሉ ብሓንሳብ ብዶዞራት፣ እዚ ናይ መጀመርታ ሰዓት እዩ። ካብዛ ዘለና ስጋብ ኣብዚኣ ብኢድ እዩ ነይሩ። እወ። ደሓር ግን ብዶዞራት ኣብዚ ስጋብ 40፣ 50፣ 30 ዝኾኑ ዝርሽንዎም ሰዓታት ኣሎ። ብሓንሳብ? ብሓንሳብ። 40፣ 50 ሰባት ይርሽንዎም ነይሮም። እወ። ኣርባዕተ ማንኪና፣ ሰለስተ ማንኪና ይመፁ፣ ኩሉ በቃ ተረግረግ ኣብልዎም በቃ። መን ምዃኑ እቲ ዝርሸን ገለ ግን ኣይትፈልጥዎን ኢኹም? ኣይንፈልጦን ኢና፣ ኣይንፈልጦን ኢና። ፃዕዳ ክስታይ እዮም ዝገብሩሎም። ካብ ዓድኹም ዝተረሸኑ ህልው ዶ? ወይ ካብዚ ከባቢኹም ትፈልጥዎም? ማለት ክርሸን ከሎ እዚ ኣይተለልይዎን ኢኹም፣ ግን ሞይቱ ዝበሃል፣ ተረሺኑ ዝበሃል ብወረ ትሰምዕዎ ኸ ነይሩ ዶ ሽዑ? ብወረ ልክዕ ንሰምዕ ኢና። ኣብዚኣ ተኽላይ ተስፋይ ንጉሰ ዝተባሃለ ወዲ፣ ናይ ፈዳይን ዝነበረ ኣብ ከተማ፣ ኣብዚኣ ከም ተረሸነ ወዲ ቁሸት ንፈልጥ። ኣብዚ ኸዓ ስምዖን መሃፅን ዝተባሃለ ከዓኒ ናይ ፈዳይን ናይ ከተማ ኣስመራ ዝነበረ ከም ተረሸነ ንፈልጥ፣ ደቂ ዓዲ ቁሸት። ካብ ካልኦት ጎደቦ ወይ ካብ ካልእ ከባቢ ካብ መላእ ኤርትራ ዝመፁ ከዓ ዘይትፈልጥዎም ከዓ ኣለዉ ማለት እዩ። ቁፅሪ የብሉን። ኣብዚ ኣሽሓት ህዝቢ ከባቢ 300፣ 400 ዝኾኑ ሰባት ኣብዚ ተረሺኖም ኣለዉ። ተቐቢሮም ኣለዉ። ተቐቢሮም ኣለዉ። ኣብዚ ዋላ ኣቦታት ከይተረፉ ብማሕረስ ዘውፅእዎም ነይሮም። ብኡ ተጎኒፎም ዝሞቱ ሰባት እውን ኣለዉ። ኣብቲ እዋን እቲ፣ ንስኹም እንታይ ሓዘን ዝስምዓኩም ነይሩ? ምኽንያቱ ገሊኦም እውን ኣብቲ እዋን እቲ መዘናኹም እዮም፣ ኣሕዋትኩም እዮም፣ ደቅኹም እውን ክኾኑ ይኽእሉ እዮም፣ ኣቦታትኩም ወለድኹም እውን ክኾኑ ይኽእሉ እዮም እሞ እንታይ ይስምዓኩም ነይሩ ብውልቅኹም እቲ ሓዘን? ስምዒት እሞ ንዓና ደኣክል ስምዒት ነይርና። ንሕና በቃ ንሓዝን፣ ዋላ ነምሓራ ከማን ንሕና ከም ሰብ ኣይንቆፅሮምን ኢና። ኣይንፈርሆምን ከማን። ዋላ ተተዛረቡና ኣይንፈርሆምን። ስለምንታይ ንሳቶም ህይወቶም እንዳጥፍኡ ንሕና ኸ እንታይ ንገብር ኣለና ንብል ነርና። እንታይ ንሕሉ ኣለና፣ እንታይ ንፅበ ኣለና ንብል ነርና። ኣብቲ እዋን እቲ መንእሰያት ነይሮም እሞ እንዲዮም እዛ ዓዲ ቁሸት ንባዕሉ። እዋ። ሕጂ ከምዚ ሰባት ግፍዒ ክትርኢ ከለኻ ከዓ ንበረኻ ሃፅ በል ናብ ገድሊ ውፃእ እዩ ዝመፀካ እሞ ብሰንኪ እዚ ዝካየድ ዝነበረ ግፍዒ ሃፅ ኢሎም ዝወፁ ንሜዳ ነይሮም ዶ? ክንድዚ ኢልካ ክትቆፅሮም ኣይትኽእልን ኢኻ። እዚ ካብዚ ንመለዘናይ፣ ድኸይድ ቁሸት ሰብኣይ ይኹን ሰበይቲ ሲ እዚ ኢልካ ክትቆፅሮ ኣይትኽእልን ኢኻ። መገዲ ሩባ እዩ፣ መገዲ ዓሰረቃ እዩ መለዘናይ። ኣብዚ መለዘናይ ዝነበረ ከዓ በዓል ሃብተኣብ ወዲ ሃብተፅዮን። ሃብተፅዮን ኩላቶም በዓል ደሳለ ብርሃነ ዘለዎ ከዓኒ መገዲ ማይ ነይሩ። ንኣብነት ዳንኤል ኢኹም ትብሎ ዘለኹም ሕጂ ደሳለ ብርሃነ ኢና ንሕና ንብሎ ነርና። መገዲ ማይ ነይሩ። ሰብኣይ ሰበይቲ ቆልዓ በቃ ሽዑ ጠፊኡ ኮይዱ ኣብዚ ኮፍ ክትብል ኣይትምነን ኢኻ። እዛ ቁሸት ክንሪኣ ከለና ካብ ኣስመራ ዳርጋ ብፍንጫ እንድያ ደላ። ብሎኮታት ከዓ ነይርዎ እቲ እዋን እቲ። ደርጊ ከዓ ብሎኮ መዓት እዩ ትገብር ነይሩ እቲ እዋን እቲ። እንታይ ግፍዒ ወርደኩም ነይሩ? ብዘይካ እዚ ንብሎ ዘለና ኣብቲ ህዝቢ ኸ እንታይ ኣደራዕ ወርድ ነይሩ? ብፀላኢ? ኣደራዕ ደኣኒ እዚ ኢልካ ክትቆፅሮ ኣይትኽእልን ኢኻ። ክትሓልፍ ከለኻ ብሓደ ክልተ ሕያወት ጉቦ ኮፍ ኢሎም ነቲ ህዝቢ ከሕልፍዎ ተይኮይኖም ኣደራዕ ደኣ በኒ እዩ። ምቕጥቃጥ ነይሩ፣ ምጭፍጫፍ ነይሩ። ስጋብ ንዓና ኣነ ንገዛእ ርእሰይ ሕቆና ብበትርን ብክሳይን ዝጨፍጨፉና ሰዓት ኣሎ። ስጋብ ካብዚ ኣብዚ ዒና ጉዶ ዝበሃል ካብ 30 ስጋብ 40 ንኸውን ሰባት ክርሽኑና ኣብዚ ትራክስ ምፅኦምና ነይሮም። ኣስመራ ውዒልኩም ሕጂ ንዓዲ ምእታው ኣሎ። ምኽንያቱ ከምዚ ንብሎ ዘለና ኣብ ኣፍንጫ ኣስመራ ስለ ዘላ እዛ ዓዲ መነባብሮኹም ኣብ ኣስመራ ጌርኩም ኣብ መጥሓን ድዩ ኣብ ዝተፈላለየ ሸመተ ውዒልኩም ክትመፁ እውን ትኽእሉ፣ ጥሪት ክትሸጡ ትወፁ፣ እዚታት እንታይ ጸገም ኣጓንፈኩም ነይሩ? ናይ የሕለፍ፣ ናይ መንቀሳቐሲ፣ ከምኡ እውን ሰዓታት እቶ እቶ ነይርዎ ዶ? እስከ ገለ ትዝክርዎ። ከቢድ እዩ። ሰዓታት እቶ እቶ ነይርዎ። ካብ ሰዓታት ኣይትሕልፍን ኢኻ። ኣብታ ሰዓታት እቶ እቶ ከዓኒ ክንደይ ተጸብዮም ካብቲ መዓስከሮም ተፈልዮም ኣብ መገዲ ኮይኖም ዝኸትሩ፣ ሰልዲ ደግድፉኻ፣ ዝቕጥቅጡኻ ሰራዊት ከዓ መሊኦም ነይሮም። ቁጽሪ ዘይብሎም። ሰዓት ክንደይ ፈውሪ ፎኮ ከመይ ነይሩ ኣብዚ ከባቢ? ደሓን ድዩ? ፈውሪ ፎኮ ደኣ ሰዓት 6 ገዛኻ። ቅድሚ እንድሕር ደንጒኻ ኣብ ዝብለኮ ተደንጒኻ ከተማኻ ምምላስ። ኣብ ኣስመራ ዘሎ ቤተሰብ ወይ ኣብ ቤተሰብ ኢኻ፣ በቃ። ናይ ንግሆ ሰዓት ክንደይ ክትወጹ ፍቅዱልኩም? ሰዓት 6። ተምሃሮ ሕጂ ሻምናይ፣ ታሽዓይ፣ 10ይ ክፍሊ ዝመሃሩ ነይሮም ምኾኑ፣ ቤት ትምህርቲ ካልኣይ ደረጃ እውን ኣይነበረን፣ ኣስመራ እዩ ነይሩ እቲ እዋን እቲ እሞ፣ ከመይ ይሽገሩ ነይሮም ተምሃሮ ኸ? ሽግር፣ ድልየት ትምህርቲ ተዘይኮይኑ ሽግር ደኣ መሊኡ። ክመሃሩ እውን ድልየት የብሎምን። ኩሉ ሰብ ንምጥፋእ እዩ፣ ንገድሊ ንምኻድ እዩ እምበር ክመሃር ድልየቱ ኣይነበረን። ክመሃር ኢሉሲ ኣይሓስቦን እዩ። ብቆልዕቶም ከለዉ እዮም፣ ብህፃናቶም ከለዉ ደቂ 18 ዓመት ኩሎም ጠፊኦም ካብዚ ዓዲ። ኣብዚ ከነልዕሎ ዝጸናሕና ሕጂ እዞም ሰማእታት ኣብዚ ምእንቲ ኤርትራ በጃ ሓሊፎም ኣለዉ። ገሊኦም እውን ንጹሃት እዮም። ብጥርጣረ ጥራሕ እዮም ዝርሸኑ እውን ነይሮም ገሊኦም። ገሊኦም ከኣ በጃ ኤርትራ ኢሎም ከኣ መስዋእቲ ዝኸፈሉ ነይሮም። ኣብዚ ምእንቲ ኤርትራ እዮም ኣብ መወዳእታ ከኣ እቲ ናጽነት መጺኡ ኣሎ። ንስኹም፣ እዋን ናጽነት ኣበይ ነይርኩም? እዋን ናጽነት ኣነ ኣብዚ ዓዲ። ኣብዚ ዓዲ ነይርኩም። እንታይ ተሰሚዑኩም ሽዑ? እዋን ናጽነት እሞ እንታይ እዚ ኢልካ ክትዛረቦ ኣይትኽእልን ኢኻ። ሓጎስ ደኣ መሊኡ። እዚ ዝበሃል ሓጎስ እዚ እሞ ንሕና ናጽነት ክንርኢ ኢልና ተስፋ ኣይነበረናን። ክቐትሉና እዮም፣ ጽባሕ ክቐትሉና፣ ድሕሪ ጽባሕ ክቐትሉና ንብል። ናጽነት ምስ መጸ ደኣ እሞ እንታይ ህዝቢ ኤርትራ ደኣ እሞ ንሕና ኦሮማይ ወጊሑ ጸሓይ በሪቑ እዩ ሕጂ ተወዲኡልና እዩ ተገፊፉልና። ተሓጒስና። ሙሉእ ሰሙን ክንዘልል ቀኒና። ስርዓት ደርጊ ይኹን ስርዓት ጃንሆይ ኣብ ልዕሊ ህዝቢ ኤርትራ ዝፈጸሞ ግፍዕታት ማእለያ ኣይብሉን። ከምዚ ንብሎ ዘለና ኣብ ቁሸት ኣሎ፣ ክድባ ኣሎ፣ ኣብዚ ከባቢ ጥራሕ እንድሕር ርኢና ኣብ ኣስመራ፣ ኣብ ገጀረት፣ ኣብ ዝተፈላለየ ከባቢታት ናይ ኣስመራ፣ ክሳብ ቪላጆ፣ ኣብ ማእከል ከተማ፣ ኣብ ኩሉ ዘይተፈጸመ ግፍዕታትን ምርሻንን የለን። ኣብ ካልእ እውን ርሕቕ ኢልና እንድሕር ደኣ ካብዚ ከባቢታት ከድና ከኣ ብዞባ ደቡብ ኣብ ዝተፈላለየ ከባቢታት ወይ ዓድታት ምቅጻል ነይሩ፣ ምርሻን ነይሩ። ካብዚ ውጽእ ምስ በልና ኣብ በዓል ዑና፣ በዚ ናይ በዓል ከረን ምስ ከድና እውን ኣብ በዓል ኣቑርደት ኣብ ዝተፈላለየ ከባቢታት ክሳብ ኦም ሓጀር ከይተረፈ መዓት ግፍዕታት፣ መዓት ኣደራዕ እዩ ንህዝቢ ዝወርዶ ነይሩ። እቲ ዝገደደ ከኣ ምቕታል ነይሩ። ምርሻን ብኻራ ጥኑሳት ከይተረፉ፣ ሳንጃ እናእተዉ ምዝልዛል እውን ነይሩ እሞ፣ ስርዓት ደርግ ብፍላይ ከኣ ዝገደደ እዩ ነይሩ ከኣ። እዚ ንኸይንርስዖ እንታይ ክንገብር ኣለና? ምኽንያቱ ኣባና ዝወረደ ግፍዒ ኣብ ደቅና እውን ከይመጽእ ክከላኸሉላ ነዛ ሃገር፣ እቲ ታሪኽ እውን ክፈልጥዎ ምእንታንሲ እንታይ ኢና ክንገብር ዘለና ትብሉ? እዚ ታሪኽ እዚ ተሰኒዱ ክነብር ኣለዎ። ደቅና ክፈልጥዎ ማእታን ኩሉ ኣብዛ ዓዲ ቁሸት ተረሸኑ ቁጽሪ ዘይብሎም ካብ 300 ስጋዕ 400 ኢለካ። ኣብ በዓል ወኪድባ እተሓርደ፣ ዋላ ኣብዚ ዓዲ ዝጠፍአ፣ ኣብዚ ትብሎ ዘለኻ ዓድታት ዝጠፍአ ደኣ ቁጽሪ ዘይብሉ ህዝቢ እዩ። እዚ ነገር እዚ ግን ተሰኒዱ ንሕና ዕድሜና ወዲእና ኢና። ኣብ ደቅና ግን ክሓልፍ ኣለዎ፣ ክፈልጥዎ ኣለዎም። ከመይ ጌርና ከም ተሓረድና፣ ከመይ ጌርና ከም ተቐተልና፣ ከመይ ጌሮም ምእንቲ ሃገር ከም ዝጠፍኡ እዞም ሕጂ ነዘንትወሎም ዘለና ክስነድ ኣለዎ እየ ዝብል ኣነ። የቐንየለይ ኣቦይ ኣብርሃም መረስዕ ስለቲ ሓበሬታኹም። ገለ እንተለኒ እውን ተመሊሰ ክሓተኩም እየ ማለት እዩ። ኣዋጅ ብርሃነ፣ ኣብዚ እውን ደጊምካ ተራኺብና ኣለና። ሕጂ ኣብ ቁሸት ብዙሕ ግፍዕታት እዩ ተፈጺሙ። ከምዚ ኣቦይ ኣብርሃም መረስዕ ክጠቕስዎ ዝጸንሑ ከኣ ካብ 300 ክሳብ 400 ልዕሊኡ እውን ዝኸውን ኤርትራዊ እዩ ኣብዚ ኣብ ጋህሲ ኣትዩ ዘሎ፣ ኣብ ዝተፈላለየ ተቐቢሩ። መን እዩ ወዲ መን እዩ እውን ክትፈልጦ ኣይትኽእልን ኢኻ ማለት እዩ። ከም ተረሸኑ ጥራሕ ካብ ቤት ማሕቡስ ኣውጺኦም፣ ካብ ሰምበል ንበሎ፣ ካብ ሓዝሓዝ ንበሎ ደቂ ኣንስትዮ፣ ከምኡውን ካብ ማርያም ግብን ካብ ካልእን እናምጽኦም ኣብዚ ዝርሽኑ ነይሮም። ብፍላይ ከኣ እዚ 78 ክሳብ 91 ናይ ስርዓት ደርግ ብኸምኡ ዓይነት ኣካይዳ እዩ ዝኸይድ ነይሩ እሞ፣ ንስኻ ከኣ ኣብዚ ዓቢኻ ኢኻ፣ ከም ንእሽተይ፣ ከም መንእሰይ፣ ኣባል ቀዳማይ ዙርያ ኢኻ። እስከ እቲ ግፍዕታት እውን ንእሽተይ ነይርካ ክትከውን ትኽእል ኢኻ፣ ግን ከም ጓሳ፣ ከም ተምሃራይ እውን ዘስተብሃልካሉ ነገር ስለ ዘሎ፣ እንታይ እዩ እዚ ከባቢ እዝስ ማዕረ ክንደይ ክብሪ ዘለዎ፣ ማዕረ ክንደይ ናይ ክቡራት ኣዕጽምቲ ዓሪፍዎ ዘሎ እዩ? እንታይ ግፍዕታት እዩ ከብ ልዕሊኦም ዝፍጸም ነይሩስ? ኣጠቓልል ኣቢልካ ክትነግረና፣ ተዘክሮኻ ከተካፍለና። እወ፣ እዚ ከምዚ ክትብሎ ዝጸናሕካ፣ እዚ ከም ሕርሻ ናይ ሕርሻ ቦታን ከም መውዓሊ ከብትናን እዩ ነይሩ። እዚ ቦታ እዚ ዝጸዳዱ ይበሃል። ዝጸዳዱ ከም ፍሉይ ሽም ናይዚ ቦታ እዩ፣ ናይ መሬት ቁሸት እዩ። እዚ ንሪኦ ዘለና ሕጂ ከም ቅርጺ ቀይር እዩ፣ ብዚ ናይ ሰባት ኣሽሙ እምበር፣ እዚ ተረተር ከምዚ ናይ ልምዓት ነይርዎ እዩ፣ እዚ ቦታ እዚ። እዚ ዝባን። ብምሉእ ዝባን እዚ ከም ናይ ልምዓት ገራዲን ገራዲን ነይርዎ እዩ። ዛላታት ነይርዎ። ዛላታት ነይርዎ እዩ፣ ብእምኒ ዝተዃነየ ስጋብ ኩሉ ጫፍ ማለት እዩ። ዝያዳ ክንሪኦ ኢና። ኣብቲ ተምሃራይ ሳልሳይ ራብዓይ ክፍሊ ዝነበርናሉ ኢና ንሪኦ ነርና። በዚ ንውዕል ኣዝዩ ታሽሚኻ ትርኢ፣ ከምዚ ኣያይ ክብሎ ዝጸንሐ መጀመርያ ይኳዓት መቓብር፣ ብድሕሪኡ ብወተሃደራት ትርሕቕ ካብዚ ቦታ፣ ከም ኩሉ ሰብ ማለት እዩ፣ ወዲኦም ክኸዱ ከለዉ። ሕጂ እንታይ ክብል ደልየ፣ ዝያዳ ኣብዚ ቀሊል ኣስከሬን ኣይኮነን ዘሎ። ኣዝዩ ክቡር ኣዕጽምቲ እዩ ዘለዎ። ሓፋሽ ውድባት፣ ውፉያት፣ ምሩኻት ኲናት፣ ናይ ፖለቲካ እሱራት ተባሂሎም ኣብዚ፣ ካብዚ ንሪኦ ዘለና ደው ኢልና ዘለና ዝተረተር እዚ እንዳረኣናዮ ክንከይድ ኢና። ኣብዚ ክሳብ 483 ዝኸውን ኣስከሬን እዩ ዘሎ። ኣብዚ እቲ መጀመርያ ብጉልበት ሰብ ወተሃደራት እዩ ዝኳዓት ነይሩ። ሓመድ እውን ኣይ ጽቡቅ ገይሮም ኣየልብስዎምን እዮም ነይሮም። ምናልባት እዚ ንሪኦ ዘለና ፍኹስ ዝበለሎም ስለ ዝኾነ፣ ኣብዚ ተረተር እዚ ቁሩብ እምኒ ዝሕር ኮይንዎም ግን ኣብኡ ከለዉ ድርብይ ኣቢሎምሎም ይኸዱ። ክሳብ ኣኽላብ ግናዓይቲ ሒዞም ኣብ ገዛ ዝኣተውሉ ግዜ ኢና ርኢና። ሬሳ ገለ ኢልካ ብገርህኻ ከብቲ ክትመልስ፣ ተኣታሽ ባህሪርካ ትምልሰሉ ግዜ ነይሩ። ክሳብ ብቀበሌ ብምምሕዳር ሕጂ ማለት እዩ፣ ብቀበሌ ኣኽላብ እሰሩ ተባሂሉ። ተፈራሂ ቦታ እዩ እዚ ቦታ እዚ። ኣዝዩ ተፈራሂ ቦታ እዩ ነይሩ። ቀሊል ኣስከሬን ከኣ ኣይኮነን ሒዙ ዘሎ፣ ዝተረተር እናረኣናዮ ክንከይድ ኢና። ብድሕሪኡ ኣጸቢቖም ታሽ ምስ ገበርዎ ክንሪኦ ኢና። ደሓን ዝያዳ ሓበሬታ ክህበና እያይ እውን ኣሎ። ኩላትና ንፈልጦ ኢና። ብዶዘር እዩ ዝኳዓት ነይሩ። ኣብቲ ዳሕራይ። ኣብቲ ዳሕራይ፣ ኣብዚ ስጋብ ድሕሪ ናይ 85 ዘሎ ዝያዳ ከይትምሰልካ ናብ ናጽነት ንቐርቦ ብዶዘር እዩ ዝኳዓት ነይሩ። ዶዘር ትኹዕት፣ ተርፍድ፣ ሰዓት 2 ሰዓት 3 ክኸውን ከሎ ሰብ ቅድም ወተሃደራት ካብ ትራክስ መጺኦም ነዚ ሰብ ኣባርዎ ጓስኡን ገልመሊኡን ብድሕሪኡ ቀቲሎም ብዶዘር ከኣ ረጊጾም እዮም ዝኸዱ። ብዙሕ ታሽሙ እዩ ዘለዎ። ኣሎ ደሓር ከምዚ ካብዚ ወጺኦም፣ ተቐቢሮም ተባሂሎም ወጺኦም ተዓቒቦም ዳሕራይ ዝኸዱ እውን ኣለዉ። ዝያዳ ኣለዉ እቲ ብኣካል ታሽሙ ዝገብርዎም ጺንያም ኣለና። ግን ብቐሊል ንሪኦ ታሽሙ ኣይኮነን። ከምዚ ኣይክብሎ ጸንሐ ቀዲሙ ኣዝዩ እዚ ታሪኽ እዚ፣ እዚ ዘይምፍላጥ ሃገር ክትጠፍእ የብላን። ኣብዚ ክቡር ኣዕጽምቲ እዩ ዘለዎ። ስጋብ እዚ ፓርክ እዚ ተመሪጹሉ ዘሎ እውን ምስዚ ዘሎ ኣስከሬን ብዝሒ ተባሂሉ እዩ ተገይሩ ዘሎ። ዝያዳ ድሓር ኣብቲ ከምኡ ሰለና እውን ከነብርሆ ንኽእል ኢና። እዚ ተረተር እዚ እንዳረኣናዮ ክንከይድና ብዙሕ መቓብር ኣለዎ፣ ብዙሕ ጋህስታት እዩ ዘሎ። ካብዚ ዝዓቢ እምበር ካብዚ ዝንእስ ጋህሲ ሕጂ ኣይክንርእን ኢና ናብዚ ቅድሜና ዘሎ። ናብዚ ክንከይድ ከለና ማለት እዩ። እዚ ሕጂ ህዝቢ ቁሸት ኣብዚ ይርኢ ነይሩ። ሓረስታይ ኮይኑ ድዩ፣ ጓሳ ኮይኑ ድዩ፣ ዋላ ደቂ ኣንስትዮ እውን ክጽህያ ድየን ክዓጽዳ ድየን ይርእዮ ነይረን እየን ብማዕዶ እዚ ግፍዕታት እዚ እሞ፣ እንታይ ኣደራዕ ወይ ከዓ ቴረር ዓይነት የእትውሉ ነይሮም ነቲ ህዝቢ? ማለትሲ ትሳቐ ኢኻ ከምዚ ክትርኢ ከለኻ እሞ ከዓ መዓልታዊ ሓንሳብ ተፈጸመ ኣይኮነን። መዓልታዊ ኣብ ሳልስቲ ሰሙናዊ ዝፍጸም ዝነበረ ስራሓት እዩ እሞ ን10 ዓመት፣ 11 ዓመታት ኢኻ ቀጺሉ። እንታይ ምሽቑራር ኣእትዩሉ ነቲ ህዝቢ? እንታይ ቴረር ኣእትዩሉ? ኣዝዩ ከቢድ ነገር እዩ። ምኽንያቱ ኤርትራዊ ዜጋ እዩ ዝጠፍእ ዘሎ፣ ንሃገረይ ዝበለ እዩ። ኩሉ እቲ ታሽሙ፣ እቲ ሰብ ከዓኒ ኣብ ክጋደል ዝወፀ ኹን ገለ ኩሉ ነቲ ሃገር ጥራይ እዩ ዝብል ነይሩ። ናጽነት ዝብል ስለ ዝነበረ ስንባደ እምበር እዩ። ኳሕ እንተ ኢላ ጥይት፣ ኖ እንዶ ዚንጎ ኳሕ እንተ ኢሉ፣ ኣይ ቀቲሎም ከ ኣሎም ኢኻ ትብል ኣብ ገዛ ኾንካ። ኣዴታትኩም እየን ዝብላ። ሎሚ ኸዓ ንግሆ ምድሪ ዶ ከምዚ ገይሮም ድምፂ ጥይት ድሕሪ ተሰሚዑ ርሽኑ ኣሎ ብፀላእቲ ኢኻ ትብል። ንሓንቲ ካልእ እንታይ ዝብለን ኢኻ። ምኽንያቱ ቀሊል ኣይኮነን። ንግሆን ምሸትን ሰብ ይቕተል። ብመኪና ተጻዒኑ ይመጽእ፣ ኣብዚ ጓሒፉ ይኸይድ ሬሳ ስለ ዝነበረ ብናይ ካልእ ድምፂ ጥይት ድሕሪ ተተኲሱ፣ ኣይ ሎሚ ንግሆ ኸዓ ቀቲሎም ዶ ኸይዶም፣ ሰንበት ምድሪ ዶ ከምዚ ኮይኖም፣ ሎሚ ኸዓ ከምዚ ኮይኑ ይብል ነይሩ። ኣዝዩ እምበር ራዕዲ ኣትይዎ ነይሩ ሰብ። ግን ንዑ ማዕረ ማዕሪኡ ከዓኒ ነዚ ቦታ እዚ ብኽብሪ ክሳብ እዚ ዘለናዮ ግዜ እዚ ብኽብሪ ይሕዞ ኣሎ። ደሓር ክትሪኦ ኢኻ ኣብዚ ፓርክ ገይሮሞ ዘለዉ፣ እዚ ተተኺሉ ዘሎ ግራብ ካብ 91 ናጽነት ካብ 20 ሰነ ስጋብ እዚ ሕጂ ህዝቢ ቁሸት ይኹን እዚ ከባቢ ነዚኦም ክዝክር ኣብዚ እዩ ዝውዕል። እቲ ቦታ ደሓር ክትሪኦ ኢኻ ዝያዳ። እቲ ጋህስታት ከኣ እንዳረኣናዮ ክንከይድ ኢና። እዚ ሕጂ ታሪኻዊ ቦታ እዩ ንብሎ ኣለና። እቲ ኣዕጽምቲ ግን ገና ኣይተኣርየን ዘሎ፣ ኣብኡ ብቲ ጋህሲ እዩ ዘሎ። ብዛዕባ እዚ ሕጂ ብዚ ከባቢኹም ኣብ ዓዲ እንታይ ተልዕሉ፣ እንታይ ትዝትዩ? ምኽንያቱ ኣብ ላዕሊ እውን ፓርክ ሰማእታት ኣለኩም እሞ ኣብ ሓደ ቦታ ንምዕራፉ እንታይ ሓሳብ ኣሎ? እንተልዕልዎ ዶ ከም ጉዳይ? እወ፣ እንታይ እየ ክብለካ ደልየ ሕጂ፣ ኣብ ድሕሪ ናጽነት ኣብዚ ከባቢ ንጡፍ ምንቅስቓስ ናይ መንእሰያት እዩ ነይሩ። ኣዝዩ ንጡፍ። እዚ ሕጂ ንኡስ ዞባ በሪኽ ዝበሃል ዘሎ ማእከል ሓማሴን እዩ ዝበሃል ነይሩ። ነዚ ማእከል ሓማሴን ከኣኒ ሚናበ ዘርኣይ፣ ተከለ ዓገባ፣ ደቀ ተሽም ዝበሃላ ወረዳታት እየን ኣቑመንኦ ነይረን። ስለዚ ኣብ መጀመርያ ናጽነት። ኣብ መጀመርያ ናጽነት እዚ ዞባዊ ምምሕዳር ከይተባህለ ከሎ ማለት እዩ። እዚ ማእከል ሓማሴን እዘን ሰለስተ ወረዳ እዚአን እየን ዝቆምኦ። እዎ። ኣብዚ ብመንእሰያት ኣዝዩ ናይዚ መንእሰያት ከባቢ ብምሉእ ማለት እዚ ደቀ ተሽም ይኹን እዚ ሚናበ ዘርኣይ እዚ ንኡስ ዞባ በሪኽ ዝበሃል ኣዝዩ ንጡፍ ምንቅስቃስ ስለ ዝነበረ፣ ኣብ 91 ጀሚርካ ድሕሪ ናጽነት ካብ ወርሒ 10 መንእሰያት ምስ ቆምና፣ እዎ። ሕጂ ፓርክ ሰማእታት ክግበር ተደልዩ። ኣብ ሚናበ ዘርኣይ ዓዲ ያዕቆብ ተባሂላ ተመሪጻ። እዎ። ኣብ ተከለ ዓገባ ኣብ ጸዓዘጋ ተባሂሉ ፓርክ ክግበር። ኣብ ደቀ ተሽም ከኣ እዛ ናይ ጸዳዱም እዚ ዘሎ ኣስከሬን ተባሂሉ፣ ኣብዚ ተባሂሉ። ኣብዚ እዋን እዚ ክልተ ቀነ ዓዲ ያዕቆብ ከይድና ብመንእሰያት ተጠርኒፍና ናይዚ ዓድታት ማለት እዩ። እዚ ናይ ዓዲ ያዕቆብ ዝነበረ ናይ 78 ቅድሚ ምዝላቕ ዝነበረ ኣስከሬን ኣኪብና ኣብቲ ናይ ፓርክ ናይ ዓዲ ያዕቆብ ብመንእሰያት እየ ዝብለካ ኣለኹ፣ ብዞባ ብምምሕዳር ዘለዎ ተኸይዱ። ኣብዚኣ ክንበጽሕ ከለና ግን እዚ ዛንታ እዚ ክሳብ ናይ ሽዑ ዞባዊ ምምሕዳር ዝነበረ መጺኦም፣ ኣጋይሽ መጺኦም፣ ኣብ ኣመሓደርቲ ናይ ዞባ ኾኑ ብዙሓት ኣጋይሽ መጺኦምና። ከምዚ ሕጂ ንዘራረብ ዘሎ ምስ ተዘርበ፣ ናይ ዓዲ ያዕቆብ ተወዲኡ፣ ናይ ጸዓዘጋ ተወዲኡ፣ እቲ ፓርክ ተባሂሉ፣ እዚኣ ኸኣ ተመሪጻ ኣላ ምስ ተባህለ፣ እዚ ተባሂሉ እቲ ዛንታ ብዶዘር እዩ ተዃዒቱ፣ ብዶዘር እዩ ኸኣ ተረጊጹ። ብዝሒ ኣስከሬን እዩ ዘሎ ተባሂሉ። ዝከረኒ ሽዑ ኣነ ኣለኹ ኣብ ማሕበር መንእሰያት። እሞ እዚ ካብዚ ካብ ኮነ ብመንግስቲ ደረጃ ተራእዩ ክወጽእ ዘለዎ። እታ ፓርክ ከም ፓርክ ኣቑምዋ ኣብዚ ኣብዛ ዝባን ተባሂሉ ከም ፓርክ ሒዝናያ። እዚ ሕጂ ዘሎ ቃላሚጦስ ዓቢ ኮይኑ ዘሎ ሽዑ ኢና ተኺልናዮ። ኣመሓዳሪ ነይሩ ኣየ። ንሕና መንእሰያት ታሽም ጌርና ጻዕዳ እምባዕ፣ ናጉዶ፣ ዓዲ ሙሳ ዘለናዮ እዞም መንእሰያት ኣብዚ እንዳወፈርና እዘን ቃላሚጦስ ኣርባዕተ ሓሙሽተ ዓብየን ዘለዋ ሽዑ ዝተተኽለ እዩ። ካብ ሽዑ ኢና ተኺልናዮ እዚ ከም ፓርክ ሰማእታት ሒዝናዮ። ከም ፓርክ ከኣኒ ብወረዳ ደቀ ተሽም ተባሂሉ ቆይማ እዚኣ። ብድሕሪኡ ግን ኣይተኻእለን እቲ ኣስከሬን። ክሳብ ሕጂ ሲል ዝዛረበሉ። ኣቐዲምና እውን ክንዘራረብ ጸኒሕና። ከቢድ እዩ ምውጽኡ። ከቢድ ተኾነ ግን እታ ፓርክ ሓደ ነገር ክግበር ኣለዎ ተባሂሉ። ኣለዎ ሰብ ጸጋ እውን። ቅድሚ ገለ ዓመታት ብዛዕባኡ ምስ ተዘራረብና፣ ንሕና ዓቕምና ሃወልቲ ንክግበር ኣብኡ ዓቕምና ከነበርክት ኢና ተባሂሉ ዝተዘርበሉ ግዜ ኣሎ። ኣይድቅስን እዩ። ከምዚ ቀዲመ ዝበልኩኻ፣ 20 ሰነ 19 ሽምዓና ወሊዕና ኣብዚ ኢና ነምሲ። ብመራሕቲ ሃይማኖት ተመሪሕና ካብ ቤተክርስትያን ኣምና ተክለ መጺና ኣብዚ ኢና ነምሲ። 20 ሰነ ኸኣ ብጻዕዳ እምባ፣ ዑናጉዶ፣ ዓዲ ሙሳ፣ ጻዕዳ ክርስትያን ይመጹና። 20 ሰነ ኣብዚ ኢና ንውዕል ክሳብ ሰዓት 1 ኣብዚ ንውዕል ይግበር እዩ ቀጻሊ። ምስዚ ናይ ኮሮና እዚ 2 ዓመት ዝጠጠው ተደይሉ ኣብ 2018 ምስ ናይ ኮሮና ምእታው ኣብዚ ሓደ ኣኼባ ተገይሩ እዚ ፓርክ እዚ ክጽብቕ ኣሎ ተባሂሉ ማእቶት 20 ሰነ ክቐርብ ከሎ ኣብዚ ማእቶት ዝውዕል ምምሕዳር ከባቢ ደቂሱሉ ይፈልጥ እዩ ነዚ ጉዳይ እዚ። ቀጻሊ ማእቶት ይገብር። እዞም ሰባት ኣብዚኣ ትሪኦም ዘለኻ፣ እዚኦም ኣብዚኣ ምሳ ዘለዉ፣ እዚ መፍትሒ ሒዞም ዘለዉ፣ ነዛ ፓርክ እዚኣ፣ ነዚ ዘሎ ኣውሊዕ፣ ኩሉ እዚ ኣግራብ ከም ደቆም እዮም ዝከናኸንዎ። ዝያዳ ክትረኽቦም ምናልባት ሕጂ እንታይ ማለት እዩ ኣዋጅ? እዚ ብዚ ዘሎ ኣስክሬናት ኣብ ሓደ ተኣኪቡ፣ ከምዚ ኣብ ዝተፈላለየ ኩርናዕ ናይ ሃገርና ዝግበር፣ ኣብ ሓደ ጋህሲ እቲኻ፣ ኣብኡ ኸዓ ሓወልቲ ክትገብረሉ እቲ ዝበለጸ ኮይኑ ስምዓኒ ንዓይ ከም ርእይቶይ እሞ፣ ነዚ ንምግባር ዘይተኻእለሉ ምኽንያት እንታይ እዩ? እቲ ዓቕሚ ድዩ ሓጺሩ? ወይስ ኣብ ምውዳብ ድዩ ድኻማት ሃልዩ? ዘበግሶ ድዩ ተሳኢኑ? እንታይ ይመስለካ? እወ፣ ነዚ ዘበግሶ ይሰኣነን። ከም ሓንቲ ነዚ ከባቢ እታ ፓርክ ሰማእታት ከምዛ ትብለን ዘለኻ ቆይማ ኣላ፣ ግን እዚ ሕጂ እንታይ እዩ? ዓቕሚ እውን ኣይተሳእነን። ዓቕሚ ኣቐዲሞ ኢለካ እየ። ሰብ ጸጋ እውን ከነበርክት ኢና ኢሎም ኣለዉ። እንታይ እዩ? ህዝቢ እውን እንታይ ደኣ ይጽራሕ እንታይ እዩ እቲ ጸገም ዘሎ? ስጋብ ሕጂ ንሕና ሕንቅልሕንቅሊተይ ኮይናትና ዘላ ነዚኣ ኣቐዲምና ክንዘራረብ ጸኒሕና በይንና። እንታይ እዩ እቲ ጸገሙ? እቲ ሽዑ እዋን ብዶዘር ክወጽእ ብብዝሒ ሰብ ብመንግስቲ ደረጃ ክረአ ተባሂሉ እዩ ተባሂልና። ብድሕሪኡ ግን ብዙሕ ግዜ ዋላ እዞም ኣባላት ባዶ ሽዱሽተ ዝበሃሉ ብዙሓት ኣባላቶም ኣብዚ ስለ ዝተረሸኑ ይከታተልዎ እዮም ከም ማሕበር። ኣብታ መወዳእታ ግን ነዚኣ ክገብሩ እንታይ እቲ ጸገም ስጋብ ሕጂ ዘይተፈትሐት ዓባይ ሕቶ ምልክት ኣላትና ንኹላትና እያ። ጽብቕቲ ንኹላህና እያ። ነፍሲ ወከፍና እያ። ካባይ ካባኻ ንኹላህና እያ። ዓቕሚ ዝበሃል ኣይተሳእነን። ምኽንያቱ ሓደ ምዕራፍ ከበጽሕ ኣለዎ። 30 ዓመት ጌርና ኣብ ሓደ ምዕራፍ ከየብጻሕናዮ ከምዚ ነይሩ ጥራሕ ኢልና ከነዘንቱ። ኣብኣ እታ ዓባይ ሕቶ ምልክት ዘላ መፍትሒ ኣብ ሓደ ቦታ ከነብጽሓ ከነብጽሓስ ክንክእል ኣለና። እታ መፍትሒ። ንኹላህና ዕዮ ገዛ እያ፣ ኣብ ውሽጢ ዘለና፣ ኣብ ደገ ዘለና ማለት እዩ። ክብረት ሃበለይ ኣዋጅ። ኣቶ መንግስተኣብ ክፍለየሱስ ኣርኣያ፣ ንስኻ እውን ወዲ ዓዲ ኢኻ። ዕድሜኻ እውን ውሑድ ኣይኮነን፣ ከባቢ 60 ኢኻ ዘለኻ። እስከ ብዛዕባ እዚ ኣብዚ ተፈጺሙ ዘሎ ግፍዒ ኣብ ልዕሊ ንጹሃት ኤርትራውያን ወይ ኣብ ልዕሊ ሰለማውያን ሰባት ተፈጺሙ ዘሎ እንታይ ክትብለና ትኽእል? ካብቲ ን10 ዓመታት ዝተኻየደ ግፍዕታት ወይ ከዓ ምርሻን እሞ ከዓ ኣብ ጋህሲ እናቐበርካ መዓልታዊ ዝፍጸም ዝነበረ፣ እስከ ትዕዝብትኻ እንታይ ድመስል? እንታይ ትዝክር? ዘጓነፈካ ነገራት ከሎ ዶ? መጀመርያ እዚ ዕድል ምርካበይ የቐንየለይ፣ ክብረት ሃበለይ እና ዜና። ብምቕጻል ክዛረቦ ዝደሊ ከምዚ ቀዲሙ ኣያ ኣብርሃም ኣዋጅ ክገልጾ ጸንሑ፣ ካብኡ ዝተፈለየ የብለይን። ከም ፍሉይ ታሪኽ ግን እዚ ጸራዱ ዝበሃል መሬት ቁሸት ኮይኑ ኣብዚ ዝተረሸነ ማዕለያ የብሉን። ንሕና ጓሶት ኮይና ክንሃድም ከለና ኣዴታትና ዳዕሮ ትበሃል ኣላ፣ ኣብኡ ኮይነን ይበኽያ ነይረን። ዝንዝሕ ናብዓ ነይረን። ኣነ ኣብዚ እዋን እዚ 79 ከም ሃገራዊ ዝተሰማዓኒ ስምዒት፣ ዋላ ዕድመይ እኹል እኳ እንተዘይኮነ፣ ንሜዳ ንክወፅእ ብዙሕ ጻዕርታት ተገይሩ እዩ። ኣብዚ ተረሺኖም ዘለዉ ማለያ የብሎምን። ኣበይ ሸቃ ገብሩ ህይወት ኣቡኡ ንዘርጋብር ማለት እዩ። ኣብዚኣ እንዳሓረሰ ከሎ፣ እዚኣ ጎልጎል እዚኣ ትሪእዋ ኣለኹም። እንዳሓረሰ ከሎ በዚኣ ኣትዩ በዚኣ ኣውፂእዎ። ሓፍ ኣቢሎም ማሕረሻ። ብድሕሪያ ኣበይ ሸቃ ንሬሳ ድዩ? ንሬሳ። ኣበይ ሸቃ ገብሩ ህይወት ግን ሽዑ ኣይጠዓየን። በታ ዝሓመማ ኸዓ መይቱ። ሬሳ ስሒቡ ማለት እዩ፣ እንዳሓረሰ ከሎ። እንዳሓረሰ ከሎ ሬሳ እዋ። ስሒቡ። እዋ። ካልኣይ ታሪኽ፣ ከልቢ እንዳ ኣበይ ቀሺ ሰንበት ገርላሰ ዝበሃል፣ ምስ ሰዓቱ ልክዕ ከምዚኣ ገይሩ ሒዝዎ ንገዝኦም መፂኡ። ሰዓት ደለዋ ጉንቦ ኢድ። ጉንቦ ኢድ። እዋ። ኣንተ ከማን ኣዋጅ ረኺበ ኢሉስ ሒዝዋ መፂኡ። ሒዝዋ ከይዱ። ኣዋጅ ከማን ጠቂስዋ እዋ። ነይሩ። ኣይ ኣብርሃም ምስ ዳእምበር ሰዓታ። ምስ ሰዓታ። እዋ። ብድሕሪኡ ዓዲ ተኣኪቡ ብምሽጢር። እዋ። ካበይ እዩ ሕጂ ዝመጽእ ዘሎ? ካብዚኣ ሒዝዋ ከይዱ እቲ ከልቢ ሲ? ንገዝኦም፣ ላቢ ቀሺ ሰንበት ከይዱ። ማእኸል ዓዲ ኣትዩ ማእኸል ማለት እዩ። ዓዲ ኣትዩ። ዓዲ እውን ብምሽጢር ከይገለጸት ቀቢራቶ። ነታ ኢድ ቀቢራታ። መዘከርታ እውን ገብሩ ነይሮም። ሕጂ እስካዕ ተስካር ገይሮምሉ። እቶም ስድራ ቤት። ኩሉ ዓዲ ብምሽጢር። ንዓ ነታ በዓል ሰዓት ነታ ጉንቦ ኢድ። ነታ ጉንቦ ኢድ። እዋ። መን እዩ ወዲ መን እዩ ግን? ኣይፍለጥን እዩ። ኣይፍለጥን። ኤርትራዊ ምዃን። ኤርትራዊ ምዃን ጥራይ። እዋ። ኣብዚ ተቐቢሩ ዘሎ ኣምሓራይ ኣሎ። ትግራዋይ ኣሎ፣ ኣስላማይ ኣሎ፣ ኩሉ። ኖ፣ ኤርትራዊ ብብዝሒ። ኤርትራዊ ብብዝሒ። ኣንጻር ስለዚ ደርግ ዝቖመ ኣንጻር ኩሉ። ደርግ ዝቆመ ኩሉ ኣብዚኣ ተረሺኑ። ሳልሰይቲ ኣደይ ትበርህ ሸቃ ቅለተ ትበሃል ዓድ ተኽላየ ሰይቲ ቢብላ ተስፋ ጋብር። ርዳእና ነጂ ዳርጋ ኩሉ ወዲ 15 ወዲ 16 ክኸውን ነይረ ክኸውን እዩ። ካብዚኣ ከምዛ ተረሸነ መሲሉ ወዲቑ ምስኦም። ብለይቲ ወፂኡ ፍርቂ ለይቲ ብዙሓት ርሸኑ ስለ ዝነበሩ ማለት እዩ። እወ፣ እወ። ሕጂ ኣልማማ ከምዚ ስለ ዝርሽንዎም። ወዲቑ ኣስቂጡ። ጥይት ኣይሃረሞን። ኣይሃረሞን። ካብቶም ድርሸኑ እዩ። ካብቶም ድርሸኑ እዩ እዚ። መን ይበሃል እዚ? ስሙ ገለ ኣለኩም ዶ? ኣነ ኣይፈለጥኩሞ። ንእሽተይ እየ። ንእሽተይ ኢኻ ነይርካ። ዋላ ክነዕልል ጸኒሕና ኢና። እወ። ሕጂ ኣነ ናይ ምግላጽ ብዙሕ ዓቕሚ እኳ እንተዘይሃለወኒ፣ እወ። ሽዕብቲ እዋንቲኣ ግን እወ። ንኣሽቱ ስለ ዝነበርና ክንሓቶ ኣይከኣልናን። እወ። ሽዑ መዓስ እዩ ድሃድም ዘሎ? 79 ኣብ ኢተት ከባቢ። እወ። ሕጂ ምስ ረሸንዎ እንታይ ኢልኩም ነይርኩም? እቐብርዎም ከኣ ነይሮም እዮም። እቐብርዎም ነይሮም። እንታይ ኮይኑ ዘይተቐብረ እሱ ሕጂ? ከምዚ ዓንቶ ኣዋጅ ኣቐድም ኣቢሉ ሓመድ ቁሩብ እዮም ዝገብሩ። ንሽሙ። እወ። ንሽሙ እዮም ዝገብሩ። እወ። ብድድ ወዲ ንስኻ ኣስቅጥ ኣቢሉ ተደፊኑ ሓመዱ። ተደፊኑ ምስ ከዱ እወ። ተኸይዱ ኣብ ኣደይ ትበርህ ሸቃ ቅለተ ትበሃል ኣትዩ ኳሕኳሕ ኣቢልዋ እታ ሰበይቲ ነቦይ ተተስኦ። ከምዚ ኢሉ መፂኡ። ነቦኻ ወላዲኻ? ነቦይ ወላዲይ ክፍለ ሰራይ ይበሃል። ኣቦይ ብህይወት የለን፣ ዋላ እታ ሰበይቲ እውን ብዕድመ ዓብየን እዩ። ዓብየን መይታ እያ። እተን ደዕቆባ? እተን ደዕቆባ። ንዓ ወደራ እያ። እዚ ሰብ እዚ ከምዚኣ ኢሉ ካብ ሰንበል ክርስትያን እተሓስበ ከምዚኣ ኢሉ ወፂኡ ኣሎ። እወ። ሕጂ ግን ንዓ ጸዓዘጋ ሃዘጋ ኣብጽሓዮ። ኣቦይ ኣነ ርዳእኒ ሕጂ ብለይቲ ሰዓት ፍርቂ ለይትን ፈረቓን ተበጊሹ ሃዘጋ ኣብጺሕዎ ኣብዚኣ መፂኡ። ንሜዳ ክወፅእ ማለት ንሜዳ ወፂኡ። እወ። ብድሕሪኡ ግን ድሃይ ረኸብናን። እወ። እስካዕ ሕጂ መን ምዃኑ እውን ኣይትፈልጥዎን። ኣነ እስካዕ ሕጂ ሕርኽርኽ እሱ ጥራሕ እዩ ክዛረብ ብህይወት ተሎ። ብህይወት እንተሎ ኣብ ሜዳ ወፂኡ እውን ስዉእ ክኸውን ይኽእል እዩ። እወ። ብጥዕና እንተትህሉ፣ ብህይወት እንተትህሉ ግን መፀ ነይሩ። ታሪኽ ምነገረ ነይሩ። ምነገረ ነይሩ። ስዉእ እውን ክኸውን ይኽእል። ስዉእ፣ ስዉእ እዩ። እወ፣ ከይዱ እውን ኣብ ሜዳ ምኽንያቱ እታ ጽቡቕ ዝገበረሉ ሰበይቲ ሲ ኣይምረስዓን፣ ኣቦይ መብጽሖ እወ። ኣይምረስዐን ነይሩ። እንታይ ኢልካኒ መንግስቲ ኣብ፣ እታ ሰዓት ጉንቦ ኢት ትብላ ዘለኻ፣ ኣብዚኣ ከልቢ ሒዝዋ ደኸደ ናይ ሓደ ኣብዚ ሰማእቲ ማለት እዩ። ሒዝዋ ዝኸደ ኢድ ቀቢርኩማ። ብሚስጥር እቶም ዓዲ ማለት እዩ። ምኽንያቱ ንባዕላ እታ ኢድሲ ሬሳ እያ ንባዕላ። እወ፣ ሬሳ። ሬሳ ሒዝካ ናይ ሰብ ከማኻ ኸዓ ክትቀብሮ ኣለካ። ቀቢርኩማ። እቲ ጽቡቕ ነገር ግን ዝክር ንገብረላ ነይርና ብደረጃ ዓዲ ኢልካ ንስከ ንገረኒ፣ ፍልይቲ ኮይናኒ። ሕጂ እንታይ መሰካታ ዝክር ብሕቡእ ብምስጢር ዓሱር ገይሮምሉ፣ ተስካር ገይሮምሉ፣ 6 ወርሒ ገይሮምሉ። ብድሕሪኡ ግን ኣይቀጸልዋን። ኣነ ኸዓ ክሳብ 6 ወርሒ ግን ኣማሊኦምሉ ማለት ሲ በቲ ናይ ኦርቶዶክስ ኣገባብ ሲ ገይሮምሉ። ተገይሩ እዩ። እወ። ብድሕሪ ኣነ እውን ዕድመይ ስለ ዝበጽሐ እወ። ንሱዳን ከይደ፣ ካብ ሱዳን እውን ንሜዳ ኣትየ ማለት እዩ። እወ። ብድሕሪ ዝተገብረ ግን ሕጂ መን እዮም እዞም ከምዚ ዝክር ዝገብሩ? ምኽንያቱ ተስካር ገይሮምሉ፣ ኣብ ቤተ ዓሱር ክርስቲያን ተስካር ኢልካ ዝያዳ 40 ኣብ ቤተ ሽዑ እውን ክርስቲያን ሰንበት እዩ። ኣብ ቤተ ክርስቲያን ሰንበት ከም ታሪኽ። ኣብ ቤተ ክርስቲያን ሰንበት እወ። ምስ ብጾቶም። ሓወቦ ነብርሃም ባሻይ መርሲዕ እዩ። ደቂ ሓወቦ እዮም። እወ። እዚ ዛንታ ከም ተሽሙለና። ንነብሲ ክብሉ ገይሮም ማለት ንነብሲ። እስከ ኣብዚ ዝተሓልፈ መስገደል፣ ኣብዚ ዝተፈጸመ ግፍዒ፣ ንዓኻ ብኣእምሮኻ ከመይ ተቐሪጹ ኣሎ? ኣነ መግለጺ የብለይን በቃ። ኣስ ንእሽተይ ኢኻ ነርካ እሞ ትርኢ ነርካ፣ ብንእሽተኻ ኸዓ ኣይርሳዕን እዩ ተዘክሮ ኩሉ ግዜ። ንርኢ ነርና። ንእሽተናስ ኩሉ ነገር ካብ ምስ ዓበና ብንእሽተና እያ ዝነበርና ኢና ከማን ነዝክር ከም ሰባት። ከመይ ተቐሪጹ ኣሎ ብርእስኻ? ኣነ እንታይ እየ ክብል ደልየ መሰለካ፣ እዚ ናብ ሃገር ዝሓልፍ እንድዩ። እዚኦም የዕሪፎም ኣብታ መቓብር ሓርበኛ እታ ንብላ ዘለና ባርከ ሰማእታት እንተተዕርፉ ኣነ ምቐሰንካ። ምቐሰንኩ። ብህይወትና ከለና። ብህይወት ከለና። ምኽንያቱ በጃና ዝሓለፉ እዮም። ምኽንያቱ በጃ ህዝቢ ዝሓለፉ እዮም። ሃገራውነት፣ ስምዒት፣ ኩሉ ፖለቲካ እንታይ ዘይተፈጸመ እዚኦም፣ እዚ ሕጂ ተኽላይ ተስፋይ ንጉሰ ዝበሃል ወዲ ሓቦይ ቆመና እዩ። ኣያና እዩ። ንርእዮ ነርና። ኣብዚኣ ተሰዊኡ። ወዲ መሃጽየን ኣብዚኣ ተሰዊኡ። ከመይ እያታትና ማለት እዩ። እዚኦም ክስውኡ ከለዉ እሶም ጥራይ ኣይኮኑን። ወዲ ወክድባ እውን ኣሎ። ሽሙ ረሲዐ ኣለኹ፣ ኣዋጅ ዝፈልጦ ኸውን እዩ። ካልእ እውን ብዙሓት። ካልኦት ብዙሓት ከዓ ዓዶም ዘይተፈልጡ ግን ዓዶም ኤርትራውያን ዝኾኑ፣ ከምኡ እውን ኣንጻር ደርግ ዝነበሩ እውን ካብ ካልኦት ብሄራት እውን ብሄራት ናይ ኢትዮጵያ እውን ዝተረሸኑ። ዝተረሸኑ እውን ነይሮም እዮም ኣብዚ። እዚኦም ሕጂ ስለምንታይ? ስለ ሃገር፣ ስለ ናጽነት፣ ስለ ሓርነት ዝተሰውኡ እንድዮም። ነዚኦም ግን ነዚ ኩሉ ክንዛረበሉ ዝጸናሕና መቓብሮም ኣዕሪፎም እንተንርኢ ነርና፣ ዓወት ሓፋሽ ምበልና ነርና። ምኽንያቱ ሓደ መዓልቲ ክግበር እዩ፣ እዚ ክደኽሙ እውን የብልኩምን ማለት እዩ። ብፍላይ ከዓ እቶም ኣብዚኣ ዝነበርኩም ከተበግሱ ኣለኩም። ንሕና እውን ኣብ ጎንኹም ኣለና ማለት እዩ። ብዓቕምና እውን ነቲ ህዝቢ ነጊርና፣ ኣብ ውሽጢ ዘሎ ድዩ ኣብ ደገ ዘሎ እውን ብዓቕሙ ኣበርክቶ ገይሩ እውን ነዚ ዝበሃል ዘሎ ክንገብር ኣለና። ኩሉ ግዜ ከዓ መንግስቲ ክትብሎ ከዓ መዓት ወጠጥ እንዲ ዘሎ ክንብገስ ክንክእል ኣለና። ከም ኮም ባዕልና ሽዑ እቲ ሓገዝ ክመጽእ በሃላይ እየ። ቀዳማይ ሕጂ ክገልጾ ዘይክእል ኣሎ። እዚ ቀላምንጦስ ምስ ብጾተይ ኮይነ ኣነ ስጋ ሕጂ ኣዕሪፈ ኣይፈልጥን። ኣዕሪፈ ኣይፈልጥን። ሓሙሽተ ሰባት ኣለና፣ ኣዕሪፍና ዘይንፈልጥ። እንታይ ሕልናዊ ዕረፍቲ ህበካ ሽዑ? እቐስን። ውሽጥኻ። እቐስን። ምክንያቱ እቲ ዕላል ብኦም እዩ። ብኦም። እቲ ቀላምንጦስ ከዓ ንዖም ኢልና ተኺልናዮ። እቲ ኣውሊዕ ክትሪእዎ ከም ደሓን ሕጂ ቀስ ኢለ ክገልጾ እየ። በዓል ረዘነ ሸቃ ኣለዉ፣ ካልኣይ ኣሎና፣ ሓሙሽተ ሰባት ኢና። ደሓን ኣብኡ ምስ ከድና ክንገልጾ ንኽእል ኢና። እዚ ግን ንዓይ እንታይ ይበኒ? ሕልናዊ ዕግበት። ምስ ስዉኣት ምዕላል። ምስኦም ምዕላል እንታይ ማለት እዩ? ሃገራውነት፣ ፍቕሪ ናይዞም ስዉኣት ዘለና ማእለያ ይብሉ። ክሳብ ክንደይ እዮም ጨካናት ነይሮም ደርጊ ግን? እንታይ እሞ ክንብሎ ኢና? ናይ ደርጊ ማእለያ ይብሉን፣ ዓንቶይ ተጠቕሹ እዩ። ደርከብናሉ፣ ናይ በዓል ሽዕብ ኣሎ፣ ናይ ዓዲ ቦኻኾይ ኣሎ። ኣብዚ ዓዲ እውን ጻዕዳ ክሻን ሓሊፍካ መዓት ገዛውቲ ነዲዱ፣ ኣብዚ እውን ተረሽኑሉ ደቂ ዓድና፣ ዓዲ ቦኻኾይ። ማእለያ ይብሉ። ናይ ደርጊ መገሊጽካ ክውዳእ እውን ኣይክእልን። እዚ ከምዚ ኢልካ ክትዕለሉ ከለኻ ግን ንደቅናን ደቂ ደቅናን ታሪኽ ንምውራስ ኢና ንዛረብ ዘለና። እዚ ታሪኽ እዚ ብወግዒ ተሰኒዱ፣ ብወግዒ ኣብ ቴሌቪዥን ይኹን ኣብ ሬድዮ ይኹን እንተትግለጸልና፣ መዓልቲ ተዋሂብዎ እውን እዚ ናይ ሜዳ ደርፍታት ዝነበረ መበራበሪ ኮይኑ ይስምዓና ኣነ። ባርነት ርኢኻ ኣለኻ፣ መግዛእቲ ማለት እዩ። ማዕረ ክንደይ ጨካን ምዃኑ ገዛኢ ሓይሊ። ድሕሪኡ ኸዓ ናጽነት መጺኡ፣ ዝሓለፈ 30 ዓመት። እስከ ናጽነትን ባርነትን ኣወዳድረለይ፣ ንስኻ ኣብ ክልቲኡ ስለ ዝነበርካ። ባርነት መግለጺ የብሉን። ናጽነት ግን ኣዳዕዲዕና፣ ኮሪዕና፣ ንህዝብና ኢልና መኪትና፣ ተጋዲልና፣ ናጽነት ዘምጻና ሰባት እንዲና። ዋላ እቲ ዘየርከበ እውን ኣብ ሓንጎሉ እኮ ናጽነት እኮ ኣላ። ትውዕ እኮ እያ። ስለዚ ናጽነት መወዳድርቲ ይብሉን። ምኽንያቱ ክዳንና ቀይርና ንኸይድ፣ ፍርቂ ለይቲ ንኣቱ፣ ኣብ ድላይና ግዜ ንድቅስ። እዚ ናይ ትራክስ መንገዲ እኮ ኣይሕለፍን ነይሩ። ንሕናስ ኣነ ኣብዚ ውሃ ልምዓት ዝበሃል ሕጂ ናይ ክፍሊ ልምዓት ዝበሃል ኣብኡ እሰርሕ ነይረ። ክሰርሕ ከለኹ ሰዓት 6 ዘይኮነ ሰዓት 7 ናብኡ ስራሕ ትኣትወሉ እዩ። ሰዓት 6 ኣይትሓልፍን ኢኻ። ንግሆ ሰዓት 7 ኢኻ ትኣቱ። ብዓሰጉዶ ጌርና፣ ሕጂ ብእግርና እዩ። ብሽክለታ እውን ክልኩላት እየን ነይረን። ክልኩላት እየን፣ ዋላ ብሽክለታ እውን ምንቅስቃስ ኣይነበረን። ብዓሰጉዶ ገይረ ቲራበሎ ኣቱ። ካብ ቲራበሎ ኤክስፖ፣ ካብ ኤክስፖ ባርጅማ ኣቱ ነይረ። ብእግራ? ብእግረይ። ለይቲ ትብገስ? ለይቲ ንብገስ። ሽዑ ስራሕ ትኣቱ? ስራሕ ኣትየ። ሰዓት ክንደይ ከ ገዛኻ ትምለስ? ሰዓት 5 ተፈቲሸኻ ላዕልን ታሕትን ደይብላ እንዳጎየኻ። እንዳጎየኻ ነታ ብሎኮ ክተርክበላ ኣለካ። እንተ ተኣኺላ ኣኺልካ እዩ። ተመሊስካ ኣለኻ። ወይ ኣብ ቤተ ዘመድ ወይ ከዓ ኣብቲ ሓሰር ናይ ቤተ መኻን ንድቅስ ነይርና። መግዛእቲ ዝወለዶ ማለት እዩ። ናጽነት ግን መዳርግቲ ስለ ዘይብሉ። ሕጂ ናጽነትና ከመይ ክንሕልዋ ኣለና? ምኽንያቱ መልክዑ እውን ይቕይር እዩ ጸላኢኻ። እቲ እዋን እቲ ፊተፊት ምግጣም ነይሩ ምስ ጸላኢ። ሕጂ ከዓ ብዝተፈላለየ መልክዕ እዩ፣ ብጎስጓስ ኣሎ፣ ዓለማዊ ኣካይዳ እውን ኣሎ፣ እዚ ግሎባላይዜሽን፣ ብስደት ኣምሲልካ እውን ኣሎ፣ ምጽናት ናይ መንእሰያት፣ ብዙሕ ነገራት እዩ። እቲ ቃልሲ ከዓ ይቕየር እዩ ሕጂ እሞ፣ ናጽነትና ከዓ ከምዚ ክትብሎ ዝጸናሕካ፣ እቲ መቐረቱ ምስቲ ባርነት ርኢኻዮ ኣለኻ። ከመይ ክንዕቅቦ ኣለና? ክንድህለል የብልናን በሃልቲ ዲና? እስከ እንታይ ትብል ኣብዚ? ናጽነትና ዝትንክፈልና ወይሉ፣ ወይሉ። ምኽንያቱ ምናልባት ኣብ ደገ ከድካ ዝግበር ዘሎ ምሽጢራት ንሰምዖ ንርእዮ እንዲና። እዚኦም ናይ ገንዘብ ተመዊሎም ዝነብሩ ምሳና ኣይኮኑን። ንሕና እውን ስጋዕ ዘለና እዚኦም ሰባት እዚኣቶም ምሳና ስጋዕ ዘይከዱ ኣንጻርና እዮም። ካብ ወያነ ኣነ ፈልየ ይርእዮም። ካብ ህወሓት ፈሊና ኣይንርእዮም ኢና። ምኽንያቱ ንሕና ሃገራውያን ኢና። ሃገር ኣምጺና፣ ናጽነት ኣምጺና፣ ዝግብኣና ጌርና፣ ብሰንከለ ሰንኪሉ ተሰዊኡ እዛ ሃገር እዚኣ ዘምጽአ፣ ሕጂ ብደገ ከድካ ካልእ መልክዕ ቀይርካ ዝግበር ዘሎ ሜላታት ኣነ ይወሓጠለይን እዩ። ኣንጻሮም ከ። ስለዚ ክንጎርሕ ኣለና፣ ክንሓብር ኣለና፣ ክንምክት ኣለና ከም ቀደምና እዩ። ሓደ እዩ። እወ። ሕሸራይ። እዚ ኩሉ እዚ ስዋእት ኣለውዎ። ኣብዚኣ ጥራሕ ኣንትወይ ሰለስተ ሓንቲ ጓል ኣንስተይቲ ኢልና ኔርና። እንተኾነ ግን ብሓሙሳ ብሱሳ ዝርሸነሉ እዚ ንቕድሜና ንኸዶ ዘለና ኩሉ ሬሳ እዩ። ዋላ እዚ ስርናይ ትርእይዎ ዘለኹም ከማን ካብኡ እናሓረሱ ከለዉ ሓረስቶት ደውፅዎ እዮም። ዓንተወይ እቲ ታሪኽ ተገሊፁ እዩ። ንሓረስቶት ካብኡ ደውፅዎም እዮም። ስለዚ ከምዚ እንዳኾነ ስጋዕ ዝለዓሊ እዚ ዛላታት እዩ ነይሩ። ኩሉ ዛላ ነይርዎ። እዚ ኩሉ እዚ መቓብር እዩ። ኣስከሬን ኣለዎ። ምናልባት ምስ ግዜ ምንዋሕ ናይ 40 ዓመት፣ ናይ 40 ገለን ዓመት እናተዛረብና ኢና ንኸይድ ዘለና። ሕጂ እቲ መሬት እንታይ ክኸውን ይኽእል? ልክዕ ናይ መቓብር ምልክት እውን ኣይክህበና ይኽእል እዩ። ካብዚ ጀሚርካ ግን ሰረተር እዚ እንዳረኣናዮ ንኸይድ ኣለዎ። ኣስከሬን ኣብ ነፍሲ ወከፍ ኣለዎ። ይብዛሕ ይውሓድ ኣለዎ። ዝያዳ ሽዑ ኣብቲ ንባይ ምስ በጻሕና ክንከዶ ኢና፣ ንኸዶ ኣለና። ብዶዘር ተዃዒቱ ብዶዘር ታሽም ተኾነ እንዳረኣና ከይድና። እዚ ግን እግረ መገድኹም ታሽም እንዳገበርኩሞ ትኸዱ። ዝያዳ ያይ እንዳብሮ ኸይድ። ኩሉ እዚ ኣእማን ትሪኦ ዘለኻ፣ እዚ ተንኮቴን ተንኮቴን፣ እዚ ኩሉ እዚ ብዙሕ ኣይቀብርዎም እዮም። ኣብኡ ከለዉ ድብይ ድብይ ኣቢሎሞም እዮም ዝኸዱ ነይሮም። ኣብዚ ሕርሻ ትሪኦ ዘለኻ ስርናይ ዘለዎ ኸዓ ኣብዚ ብማሕረስ ኣቦታት ደውፅእዎም ሬሳ ኣሎ። ከምቲ ዓንተወይ ዝተገልጸ ኢድ ኣንጠልጢሉ ከልቢ ኣብዚ ብኣዋጅ ብዓዲ መገዲ ዳኛ ኣብዚኣ ገጾም ከይመጹ ኣኽላባትኩም እሰሩ ተባሂሉ ኣኽላባትና ኣሲርና ኔርና ኢና ብዓዲ ደረጃ። እዚ ትሪኦ ዘለኻ እዚ ኩሉ ሬሳ ኣለዎ። ካብዛ ሕጂ ዘለናያ ንኔው ገጽና ክንከይድ ከለና ከዓኒ ኣብዚ ደኣ ብኢድ ነይሩ እምበር ኣብዚ ቡዶዘር እዩ። ቡዶዘር ልክዕ ሰዓት 10 ትመጽእ ፋዱስን ፈረቓን ከኣ ይርሽንዎም። ሰዓት 3 ይመጹ፣ ሰዓት 5ን ፈረቓን 6 ከባቢ ከኣ ኣብዚ ይርሽንዎም። ንኹሎም ክርሽንዎም ከለዉ ከኣኒ ሰንሰለት ኣብ ኢዶም፣ ኣብ ርእሶም ከኣኒ ጻዕዳ ነጸላ፣ ጻዕዳ ሻሽ ኣብዚኣቶም ይገብሩሎም ነይሮም። ኣብዚ ኣቦታት፣ ኣዴታት፣ ኩሎም ጓሶት ኣባጊዕ፣ ኩሎም ኣብዚ ክመጹ ከለዉ ክርሸኑ ስጋዕታ ዝርሽንዎም ይሰጉና እሞ ንሕና ከኣኒ ሰብኣይ ሰበይቲ ቆልዓ ኩላህና ንበኪ። ኣጆኹም ኣቦታት፣ ኣጆኹም ኣዴታት፣ ኣጆኹም ጓሶት፣ ንሕና ምእንቲ ሃገርና ክንስዋእ ኢና። ኣንቱም ኣእዱግ፣ ኣንቱም ከረንፍ፣ ክንስዋእ ኢና እንዳልዮም ነቲ ጉድጓድ ባዕሎም ዝኣትውዎ ነይሮም። እዚኣ ትሪኣ ዘለኻ ሕጂ ስጋዕ እዚ ስርናይ ዘለዎ ኩሉ ግዜ ሽዑ እውን እዚ ታሕተዋይ ኣካል ይሕረስ እዩ ነይሩ። ኣቦታት ይሓርሱ፣ እዋን ቀውዒ ንዓጽድ፣ እዋን ክረምቲ ንጽሂ፣ ንጸግእ፣ ንሓርስ። እሳቶም ክርሸኑ ከለዉ እዚ ትሪኦ ዘለኻ እዚ ሰማእታት እዩ። እዚ ኩሉ እዚ ሬሳ እዩ። ብሓንሳብ 30 40 ዝኾኑ ሻሽ ገይሮም ኣብ ኢዶም ሰንሰለት ተኣሲሮም ኣብዚኣ ተር ኣቢሎም እዮም ዝርሽንዎም ነይሮም። ንሕና ኸዓ ንበኪ ፍቲ ኮይና ኣዴታት በኽያ ኡይ እኳ ተይተይበልካ ብኣፍካ ከይርሽኑና ከይቀትሉና ብኸብዱ ደይበኪ ቆልዓ ብኸብዱ ደይበኪ ሰበይቲ ብኸብዱ ደይበኪ ሰብኣይ ግን ኣይነበረን። ብሓቂ እዛ ዓዲ እፅለል እዩ ነይሩ። ግን ዓድና ኣሕሊፉ እዩ ኣይሂብኒ እምበር ኣብዚ ዝርሸኑ እዝን እዝን ኢልካ ክትገልፆ ደይትኽእል እዩ። ኣብዚ ዝተረሸኑ ከዓኒ ብሓቂ ስምኦን እምሃፅዮን ተባህለ ኣብዚ ዝተረሸኑ ወዲ ቁሸት፣ ተኽላይ ተስፋይ ንጉሰ ተባህለ ኣብዚ ዝተረሸኑ ወዲ ቁሸት። እዚ ትሪኦ ዘለኻ በዚ በለስ ዘለዎ እዚ ኩሉ እዚ ዛላ ዛላ እዩ ነይሩ። ኣብዚ ተረሺኖም ኣለዉ። እዚ ኩሉ መቃብር እዩ። እንታይ ኢልና እሞ ክንቆፅሮ ንኽእል? ስጋዕ 350 400 ከባቢ እዚ ሬሳ ኣሎ። እዚ ንኸዶ ዘለና ሬሳ እናደገፅና ኢና ንኸይድ ዘለና። ትሪኦ ዘለኻ ሬሳታት ኣለውዎ። እዚ ትሪኦ ዘለኻ እዚ፣ እዚ ኩሉ ኩምራ ኮይኑ ዘሎ እዚ ሬሳ እዩ። ቡዶዘር እዩ። ኣብዚታት ቡዶዘር እዩ። ኩሉ ካብዚ ንኔው እታ መጀመርታ ሰዓት ኣብታ ዘረኣናካ ደኣ ኢና ብኢድ ነይሩ እምበር እዚ ዶዘር እያ። ዶዘር እያ ትኩዕቶ። ሰዓት 10፣ 10ን ፈረቓን ትመፅእ፣ ፋዱስን ፈረቓን ስጋዕ ሰዓት 1 ድኸውን ከዓ ኣብዚ ተር ኣቢሎም ንኩሎም እዮም ኣብዚ ድርሽንዎም። ተረግረግረግረግረግ ኣብልዎም። እደበዩ፣ እደበዩ ብቆልዓ ዶዘር ፈይፈይ ኣቢሎም ከዓ ይኸዱ። ግን እዚ ክልኩል እዩ ብዓዲ፣ ብሓቂ ክልኩል እዩ። ዓዲ ፅቡቅ ገይሩ ብፀገና እዩ ድሕልዎ። ኣብዚ ዓዲ እዚ ከዓኒ ብሓቂ እዚ ስዋእቲ እዚ ክግበር እዞም ነዚ ስዋእቲ እዚ ናፅነት ምስ ተረኽበ ሙሉእ ደቂ ተሽም፣ ፃዓት ዘጋ፣ ዓዲ ጎብሩ፣ ዓዲ ተኽላይ፣ ቁሸት ፃዕዳ ክርስትያን፣ ፃዕዳ እምባ፣ ዓዲ ሙሳ፣ ዓዲ ሰግዶ፣ ኩሉ እዚ ፀዊዑ ከዓ እዚ ዓዲ ብሓቂ ሕድሪ ስዋእት ገይሩ እዩ። እዚ ሕድሪ ስዋእት ገይሩ ስጋዕ ሕጂ ከዓ ንሕና ናይ ስዋእት ኣብዚኣ ኢና ንገብር። ኩላህና ብሙሉእና ካብ ፃዕዳ ክርስትያን ሒዝካ ኩሎም ኣብዚ ሕድሪ ስዋእት ላምና ሓሪድና ኩሉ ዓዲ ተኣኪቡ ስዋና ፀሚቑ ኣብዚ ሕድሪ ስዋእት ገይርና ኢና። ብሓቂ ከዓ ስጋዕ ሕጂ ካብዚኣ ኣልጊሽና ኣይንፈልጥን ኢና። እዞም ሰባት እዚኣቶም ከዓ ካብ ዓይንና ኣይንፈልዮምን ኢና። በቃ። እንታይ ከምዚ ክግለጽ ጸንሐ፣ ኣቐዲሙ ከምዚ በዚ ዝመጻናዮ ብጉልበት ሰብ ወታደራት ቆብሮ፣ ኩዕትዎ እዮም ነይሮም። ካብዚ እኒአው ግን ካብዚ ያይ ሒዝዎ ጸንሐ፣ እዚ ብዶዘር እዮም ጀሚሮሞ። እቲ ዝመጽእ ዝርሸን ብዝሒ እሱር ብመኪና መጽእ፣ ዶዘር ክትኩዕ ተርፍድ ወይ ናይ ምሸት ትኩዕት ኣብ ምምሳዊ ብርሻን፣ እዚ ካብዚ ዶዘር ሕጂ ምእንቲ ጌጋ ታሽሙ ካይህልወና፣ ርዲት ካይህልወና፣ እዚ ድሕሪ ናጽነት ምቅያር ዝተገብረ ብኻልእ በዚ ናይ ህንጻ ብገለ ሓመድ ተጓሒፍዎ እምበር፣ ክሳብ እዚ ኢታት፣ ዓበይቲ ጋህስታት ኣሎ። ክሳብ እቲ ንዋይ ተቓዓዲ እዚ ገዛ ተሰሪሕዎ ዘሎ፣ እዚ በረኻ እንጂ ነይሩ፣ እዚ ሕጂ ጤሳ ናይ ቁሸት ንብሎ ዘለና፣ ከም በረኻ እዚ ጎለጉል እዚ ሓመድ መሊእዎ ዘሎ፣ ኣብኡ እውን ከምዚ ጋህስታት ኣሎ። እዚ ንዚ ኢልና ሕጂ ክንፈልዮ ንኽእል ኢና። ምክንያቱ ሓመድ ተጓሒፍዎ በቲሉ በቲ መጺኡ። እዚ ንኽወጽእ ከቢድ ነገር ክኸውን ይኽእል እዩ። ካብዚ ንኔው ካብዚ ክበሃል ጸንሐ ግን ብዶዘር ዝተቐብረ እዩ። እዚ ኩሉ ዝጎለጉሉ እዚ ኣዕጽምቲ ኣስከሬን ናይ ዝተረሸኑ ካብ ሰምበል፣ ካብ ማርያም ግቢ፣ ካብ ሓዝሓዝ፣ ካብ ዝመጸ ምጹ እሱራት፣ ኣስላማዩ፣ ክስታናዩ፣ ካብ ኩሉ ብሄር ኤርትራ፣ ብምሉኡ ኤርትራዊ እሱር ዘበለ፣ ብዛዕባ ኤርትራ ዝሓስብ ዘበለ ኣብዚ ኣስከሬን እዚ፣ ኣብዚ ካብ ዞባ ማእከል ጥራይ ዝኾነ ወይ ካብ ገለ ዝኾነ ኣይኮነ። ካብ ጫፍ ቃሩራ ክሳብ ጫፍ ደቡብ ዘሎ፣ ካብ ምዕራብ ንምብራቕ፣ ካብ ምብራቕ ብምሉኡ ማለት እየ፣ ኤርትራዊ እዚ ኣስላማይ፣ ወዱ፣ ጓሉ፣ መንእሰይ፣ በዓል ዕድመ ጸጋ ኩሉ ብፖለቲካ ዝተኣስረ ኹን፣ ምሩቕ ኲናት ይኹን፣ ኣብዚ ጋህስታት እዚ ክሳብ 483 ዝኸውን ኣስከሬን ከም ዘሎ ኢና ንግምት። ሕጂ ነዚ ንስእሊ ካይነጋግየኩም፣ ካብዚ ቡዶዘራት ዝኾነ እዩ፣ ግዜ እውን ቀይርዎ እዩ። እዚ ናይ ታሽሙ ሰብ ዝቀየሮ ባህርያታት ሓመድ ተጓሒፍዎ ስለ ዘሎ እምበር ኣለዎ እዩ። እዚ ዳሕራይ ታሽሙ ዝተቀየረ ቅርጹ ቀይሩ ኣሎ እዚ ቦታ እዚ እምበር ልክዕ ከምዚኢታት ኣለዎ ጋህስታት። ጋህሲ ካብ 78 ስጋብ 91 ን10 ወላ ዓመት 13 ዓመት ቀሊል ኣይኮነን። ኣብዚ ቀሊል ኣስከሬን እውን ኣይኮነን ዘሎ ኣብዚ፣ ከቢድ ኣዕጽምቲ እዩ ዘሎ ኣብዚ። ክሳብ ሕጂ እውን ሓረስታይ ነዚ ደፊሩ ኣይቀርቦን እዩ። ከምታ ሽሙ እዩ ዝሕልዎ። እዚ ተዘሪኡ ዘሎ ትርእይዎ ኣብዚ ምበጽሐ ክሓርሶ ክእል ነይሩ እቲ ሓረስታይ። ነዚ ኣስከሬን እዚ ግን ኣይቀርቦን እዩ ፍጹም ካብ ጫፍ ንጫፍ። ብዓቢኡ ከዓኒ እታ ፓርክ ታሽሙ ኮይና ኣላ፣ ኣብቲኣ ቆይማ ኣላ። ካብዚ ንንየው ብጋህስታት ከም ዘሎ ርእዮ፣ ሓደ ስእሊ ውሰድ። ከምዚ ጋህስታት ከም ዘሎ ግን ክንፈልጥ ክንክእል ኣለና። ክፋል ከዓ ነዊሕ እዩ፣ ግዜ ዝወስድ እዩ። ኣብ ካልእ ግዜ ግን ክንራኸብ ኢና። የቐንየለይ፣ ክብረት ሃበለይ። ሕልሚ እንዳኣሉ ነይርዎ ጥዑም ሕልሚ ሓፋሽ፣ ደረስ ኣልቦ ሓሳባት። ህይወት ዓሚ ሰንከልከል መንብሮ ደምዲሙ ይእከል ኢሉ። ነዛ ሎሚ ጣዕሚ ህይወት ሰላም፣ ሩፍታ፣ ናጽነት ኣግዚሙ፣ ናይ ባዕሉ ትልምታት ዓሚሙ ከድምቓ ሃገሩ ክስልማ ፍቕሪ። ንሱ እንዳኣሉ ነይሩ ጽባሑ። ኮይኑሉ ድማ እነሀ ሎሚ ሳላ ንሱን ዓረ ጽንዓቱን መሬትና ውሒሱ። ስለዚ ድማ ጻማ ጽንዓቱን ገድሉን ክብር ክነብር እሞ ክብር ንበር ኤርትራዊ ሓርበኛ፣ ክብር ንበር ኤርትራዊ ሓርበኛ። ሰሚዐኒ ሰሚዐ ክዕልሉልካ ሰሚዐ፣ ሰሚዐኒ ሰሚዐ ክዕልሉልካ ሰሚዐ እናበሉ እቲ ጅግና ዘቖመ ንርሱ መን እሞ ከም ንሱ፣ ንሱ ፀሓይ ንሳ ወርሒ ልቦም ሓደ እናበሉ እቶም ከም ንስኻ ምሳኻ ትማል ዝወዓሉ ሰሚዐዮም ብገድልኻ ክዋግዑ፣ ሰሚዐዮም ብገድልኻ ክዋግዑ። ሓርበኛ ጽኑዕ መስከል ጅግና ገድሊ ዝሓለፈ ትማሊ ስለ ህዝቡ ሃገሩ ክሓሊ ነቢርዎ ጸላም ማዕድኡ ከማዕሪ። ኣንታ ሓበን ሃገር፣ ኣንታ ፍናን ህዝቢ፣ ኣንታ ሓበን ሃገር፣ ኣንታ ፍናን ህዝቢ፣ ሓርበኛ ተምሳል እዚ ጽኑዕ ንህቢ። ምድርን ሰማይን ከይጽልምት ክቕንጥጥ ጸላምና፣ ምስሊ ፀሓይ ወርሒ ተመሲሉ ወፊሩ ንስለና። ከይሰልከየ ኣጥዒሙልና ሎሚ ዓወት እናሓለመ፣ ራዋ ሰላም ኣግዚሙና ወጊሑ ምሸትና። ክብር ንበር ኣንታ ረዚን ዛንታ ክሳብ መጠረሻ ኣቒምካያ ሃገር ባሕሪ ምስ መሬታ። ንሎሚ ክብርቲ መዓልቶ 20 ሰነ መግለጺ ሓበኖ። ንሎሚ ክብርቲ መዓልቶ 20 ሰነ መግለጺ ፍናኖ። ኣብቲ ቓልሲ ጸላም ዝዓብለሎ ቅያ ገይሩ ኩሉ ዝከኣሎ ስለ ህዝቡ ጽንዓት ዝቐነቶ ኣሕሊፍዎ ዕምሪ ንእስነቱ። ስለ ኩሉ ነገር ዝሓለፈ ብርሃን ንኸምጽእ ዝተኾልፈ ስለ ክብረት ሃገር ዝመከተ ናጽነት ከምጽእ ዝሓለነ ንሎሚ ሰላምና ነጊሱ ሳላ ንሱ መሬትና ውሒሱ ደጊም ሎሚ ፍቕሪ ነጊሳያ ጸላም የለን ፋኑስ በሪሃያ። ንሎሚ ሰላምና ነጊሱ ሳላ ንሱ መሬትና ውሒሱ ደጊም ሎሚ ፍቕሪ ነጊሳያ ጸላም የለን ፋኑስ በሪሃያ።